على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا بما ينفعنا وانفعنا بما علمتنا وزدنا علما. ክቡራት ኣሕዋት፣ ክቡራት ኣሓት፣ ሰላም ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። እዚ ፕሮግራም እዚ ኸኣ ብኣድማዒት ስድራ ቤት ዝፍለጥ ፕሮግራም እዩ። ኣብዚ ዝስዕብ ብዙሕ ዝተፈላለየ ኣርእስትታት ምስ ኣድማዒት ወይ ከኣ ንኣድማዒት ስድራ ቤት ክሕግዝ ዝኽእል ኣርእስትታት፣ ቴክኒካት፣ ከምኡ እውን ፍልጠታት ሓዋዊሰ ማለት ከቕርብ እንሻኣላህ። ኣድማዒት ስድራ ቤት፣ ዝኾነ ሕብረተሰብ መሰረት ኣለዎ። መሰረት ናይ ኩሉ ሕብረተሰብ ስድራ ቤት እዩ። ኦኬ፣ ሶ ኣድማዒት ስድራ ቤት ኣድማዒት ሕብረተሰብ ይህልወና ማለት እዩ። ሶ ኣብዚ ዝስዕብ ናይ ሎማዓንቲ ቀንዲ ስራሓት ናይ ኣድማዒት ስድራ ቤት እንታይ እዩ? እንታይ ምስ ትገብር እያ ሓንቲ ስድራ ቤት ኣድማዒት ክንብላ ንኽእል ንዝብል ሕቶ መልሲ እዩ ማለት እዩ። እሱ ኸኣ እንታይ እዩ? ኣድማዒት ስድራ ቤት ቀንዲ ስራሓ ምጡን ምዕባሌ ማለት ኣብ ደቃ ምጡን ምዕባሌ ምፍጣር ማለት እዩ። ኦኬ፣ ሶ ኣድማዒት ስድራ ቤት ብምንታይ ትፍለጥ? ብምጡን ምዕባሌ ኣብ ህይወት ደቃ ስለ ተስፍን ብኸምኡ እያ ትፍለጥ። ኦኬ፣ ሶ ነዚ ከረድኣና ዝኽእል ቀንዲ ማለት ወይ ከዓ ሓደ ካብቲ ነጥብታት ኣገዳሲ ኢለ ኣነ ዝሪኦ፣ ምዕባይ ቆልዓ፣ ምንባይ ወይ ከዓ ምምልማል፣ ኩሉ እዚ ወይ ከዓ ምዕባይ፣ ኣብ ምዕባይ ነተኩር እንሻኣላህ፣ ወይ ከዓ ምንባይ። እቲ ቀንዲ ስራሕ ኣብ ምንባይ እንታይ እዩ እንድሕር ኢልና፣ ብኻልእ ኣዘራርባ ሓገዝ ምሃብ ማለት እዩ። ኦኬ፣ ሶ እታ ጽቡቕ ደቃ ተዕቢ ጽቡቕ ሓገዝ ዝሃበት ማለት እዩ። ኦኬ፣ ሶ ግን ኣብ ምንታይ እዩ እቲ ሓገዝ? እንታይ ዓይነት ሓገዝ? እቲ ሓገዝ ማለት ካብ ኣድማዒት ስድራ ቤት እንጽበዮ ሓገዝ ኣብ ናይ ምዕባለ ናይ ደቃ እዩ። ኦኬ፣ ንደቃ ንኽምዕብሉ ኢላ ትህቦ ደገፍ፣ ሓገዝ፣ እዚ እዩ እቲ ቀንዲ ትርጉም ናይ ምንባይ። ኦኬ፣ ሶ ከምቲ ሓንቲ ኦም ማለት ክንተኽላ ከለና፣ ምሽ ደጋፊት ንገብረላ ኢና። እዛ ደጋፊት እዚኣ ወሳኒት እያ። ምኽንያቱ እሳ እያ ንምዕባለ ናይቲ እታ ኦም እኮ ናታ ሓይሊ ኣለዋ፣ ብናታ ሓይሊ ክትምዕብል እያ። ኦኬ፣ ክትዓቢ እያ፣ ክትዝርጋሕ እያ። ኦኬ፣ ግን ወሳኒ ግን እቲ ድህባ ደገፍ እሱ እዩ ክውስን እንታይ ዓይነት ምዕባለ ከም ትገብር፣ እንታይ ዓይነት ኣተዓብያ፣ ናበይ ገጻ እያ ክትምዕብል፣ ናበይ ገጻ እያ ክትዓቢ ዝውስን እቲ ደጋፊ እዩ። ሶ ሕጂ ወለዲ ከኣ ከምዚ ዓይነት ስራሕ እዩ ዘለዎም። ኣድማዒት ስድራ ቤት ከኣ ኣብቲ ናይ ምንባይ ናይ ደቃ ደጋፊ ስራሕ ተካይድ ስድራ ቤት እዚኣ ኣድማዒት ኢልና ንሪኣ ማለት እዩ። ኣብ ህሉው ኩነታት ተመጺና ኸ፣ ሕጂ ንሕና ከም ዘለናዮ ከመይ እዩ ዘሎ እቲ ኩነታት እንድሕር ኢልና፣ ንሕና ከም ዝበኾርና ወይ ከዓ ዝዘንጋዕና፣ ኣብቲ ናይ ቀንዲ ስራሓት ናይ ምንባይ ዘየለና፣ ማለት ካብኡ ቁሩብ ልቕቕ ኢልና ንድሕሪት ኣንሳሒብና ዘለና ከምኡ ኢና ንረኣየ። للأسف الشديد ኣብዚ እዋን እዚ። ኦኬ፣ እዚ ኸኣ እንታይ ማለት እዩ? ጠብዓን ሓደ ካብቲ ጸገማት ኣብዚ እንታይ ክኸውን ይኽእል? ብዛዕባ ምንባይ ምዕባይ ቆልዓ ዘለና ኣረዳድኣ እሱ ኣብኡ ክኸውን ይኽእል እዩ እቲ ሓደ ካብቲ ጸገማት። እንድሕር ደኣ ምንባይ ንገሌና ወይ ከዓ ኣብቲ ናትና ረኣያ ወይ ከዓ ኣብቲ ናትና ኣረዳድኣ፣ እንድሕር ምምጋብ፣ ክዳን ምኽዳን ወይ ከዓ ኣብ ጽቡቕ ቦታ ምዕባይ፣ እዚኤን እንድሕር ኮይነን ኣረዳድኣና ብዛዕባ ምንባይ፣ ጸገም ክህሉ እዩ። ኣድማዕቲ እውን ክንከውን ኣይክንክእልን ኢና። ካብቲ ቀንዲ ስራሓት ናይ ምንባይ ከዓ ቦኺርና ወይ ከዓ ዘንጊዕና ክንርከብ ኢና። ኦኬ፣ ሶ ክንሳተፍ ኣይኮናን። ከምቲ ግቡኡ፣ ከምቲ ማለት፣ ከምቲ ኢልናዮ ዘለና ኣድማዒት ስድራ ቤት ምጡን ምዕባለ ኣብ ደቃ ትፈጥር ወይ ከዓ ተስፍን ስድራ ቤት እያ ኢልና ኣለና። ኦኬ፣ ሶ ሕጂ እዛ ስድራ ቤት እዚኣ ምጡን ምዕባለ ኣብ ደቃ ከተስፍን እንተኮይና ኣብ ሓሙሽተ ነገራት ከተማዕብሎም ክትክእል ኣለዋ። ያ፣ ሓንቲ ካብተን ንሕና ማለት ብብዝሒ ነተኩረላ እንታይ እያ? ናይ ሰውነታዊ ምዕባለ። ጠብዓን ናይ ሰውነታዊ ምዕባለ ኣገዳሲ ሸነኽ ናይ ምዕባለ ናይ ደቅና እዩ። ምክንያቱ ንኩሉ ስለ ዝጸልዎ ሓደ ካብቲ ኣገዳሲ እዩ። ግን ኣብኡ ጥራሕ ኣተኪርካ ክትጓዓዝ ምጡን ምዕባለ ትህብ የለኻን ማለት እዩ። ኦኬ፣ ሶ ሕጂ ምጡን ምዕባለ እንድሕር ደኣ ክንህብ ኮይና ግን ናይ ግድን ኮይኑ ምስቲ ናይ ሰውነታዊ ምዕባለ ንብሎ ዘለና ምስኡ ከዓ ካልእ ተወሳኺ ሸነኻት ከነማልእ ኣለና። ኦኬ፣ ሶ ሓደ ካብቲ ኸማን መብዛሕትና ንግደሰሉ ምናልባት ክኸውን ዝኽእል ከዓ ናይ ፍልጠታዊ ምዕባለ ከዓ ኣሎ። ኦኬ፣ ናይ ፍልጠታዊ ምዕባለ ኣብኡ እውን ብዝተፈላለየ ኣገባብ ኤኒወይ ተገዳስነት ክህሉ ይኽእል እዩ ኣብ ብዙሕ ሰብ። ያ፣ ግን እሱ ኸማን ንበይኑ ኣይበቅዕን እዩ፣ ንበይኑ እኹል ኣይኮነን። እንታይ ደኣ ምስ ካልኦት ሸነኻት እንድሕር ደኣ ደማሚርካዮ ንኹለን ንትአን ዝተረፋ ሸነኻት እንድሕር ደኣ ኣእቲኻየን ኣብቲ ናይ ምዕባለ ናይ ደቅኻ ኢኻ ምጡን ምዕባለ ትረክብ ማለት እዩ። ምጡን ምዕባለ ኣድማዒት ስድራ ቤት ዝገብረካ ምዕባለ እዩ ናይ ደቅኻ። ሶ ኣብ ርእሲ ናይ ሰውነታዊ ምዕባለ ከምኡ እውን ናይ ፍልጠታዊ ምዕባለ ናይ ስነ ኣእምራዊ ወይ ከዓ ናይ ስምዒታዊ ምዕባለ እውን የድሊ እዩ። ደቅና የድልዮም እዩ። ኣብኡ ብብዝሒ ሓገዝ የድልዮም። ኦኬ፣ ሶ ጉህዮም እንድሕር ደኣ ጉህዮም ከመይ ገይሮም ከም ዝቆፃፀርዎ ክትምህሮም ወይ ከዓ ክፈልጡ ወይ ክትሕገዙ ኣገዳሲ እዩ። ተሓሪቖም ሕርቃኖም ክቆፃፀሩ፣ ፍርሒ ተለዎም ፍርሖም ከፍኩሱ፣ ሓዘን ተለዎም ሓገዞም ከቃልሉ ወይ ከዓ ምስ ሓዘን ከመይ ገይሮም ክነብሩ ክእሉ፣ እዚ ኩሉ ምዕባለ ዘድልዮ ነገር እዩ። ከምዚ ቀልጢፎም ኣብኡ ክበፅሑ ይክእሉን እዮም። ኦኬ፣ እዚ ከዓ ኣብቲ ናቶም ህይወት፣ ናይ ሓጎስ ህይወቶም፣ ናይ መጻኢ ህይወቶም ዓብዪ ግደ ዝፃወት ነገር እዩ። ሸለል ክበሃል ኣይክእልን እዩ። ከነንስሕብ ኣይንኽእልና፣ ካብዚ ክንርሕቕ ኣይንኽእልና። እዚ ዓቢ ነገር እዩ፣ ወሳኒ ነገር እዩ። ከምቲ ኣብ ናይ ፍልጠታዊ ምዕባለ ነማዕብሎም፣ ከምቲ ኣብ ናይ ሰውነታዊ ምዕባለ ነማዕብሎም፣ ከምኡ እውን ኣብዚ ናይ ስምዒታዊ ናይ ኢሞሽናል ኤርያታት ከዓ ኣብኡ እውን ሓገዝ የድሊ እዩ ማለት እዩ። ምዕባለ የድሊ እዩ። ተወሳኺ ምዕባለ ከዓ ኣብ ናይ ሕብረተሰብኣዊ ምዕባለ ማለት እዩ። ኦኬ፣ ደቅና ኣብ ሕብረተሰብ እዮም ክነብሩ፣ ምስ ካልኦት እዮም ክሰርሑ፣ ምስ ካልኦት እዮም ክነብሩ። ሶ ሕጂ ኣብዚ ከዓ ምዕባለ የድልዮም እዩ። ኦኬ፣ ውላደይ ምስ ካልኦት ክፃወት ይኽእል ድዩ? ምስ ካልኦት ክካፈል ይኽእል ድዩ? ምስ ካልኦት ክሰርሕ ይኽእል ድዩ? ምስ ካልኦት ክሕጎስ ይኽእል ድዩ? ምስ ካልኦት ክሓስብ ይኽእል ድዩ? ኢለ ክሓስብ ኣለኒ። እዚ እውን ዓቢ ነገር እዩ፣ ወሳኒ ነገር እዩ። ኣብ ህይወቱ ዓቢ ግደ ክፃወት እዩ። ኦኬ፣ ሶ ሕጂ ኣድማዒት እንድሕር ኮይነ ኣነ ኣድማዒት ስድራ ቤት ክኸውን ከለኹ እንታይ ማለት እዩ? ኣብዚ እውን ተገዲሰ ብቑዕ ሓገዝ፣ ብቑዕ ደገፍ ገይረ ኣለኹ ማለት እዩ ንውላደይ። ኦኬ፣ ሶ ዳሕራይቲ ሓምሸይቲ ደረጃ ወይ ከዓ ሓምሸይቲ ሸነኽ ከዓ መንፈሳዊት እያ። ኣብኡ እውን ምዕባለ የድሊ እዩ። ኦኬ፣ ኣብዚ ናይ ጠብዓን ገሊኦም ሞር ኣብዚኣ እዮም ደተኩሩ፣ እቲ ካልእ ይርስዕዎ ማለት እዩ። እዚ እውን ፅቡቕ የለን። ንኩሉ ብሓንሳብ ምስ ኮነ እዩ ሞር ፅቡቕ ሪዛልት ክትረክብ ትኽእል፣ ሞር ፅቡቕ ውፅኢት ክትረክብ ትኽእል። ኦኬ፣ ሶ ሕጂ ብኸምኡ እቲ ሓምሸይቲ ኤርያ ንብላ ዘለና እውን ኣገዳሲት ኮይና ኣብኡ እውን ናይ ስራሓት ኣሎ። ጠብዓን ክመፅእ እዩ። ኣብዚታት ብዙሕ ግዜ ክመላለስ እየ፣ እዚ ነጥብታት እዚ ብዝተፈላለየ ክፍልታት ዝመፅእ ዘሎ ኣለኒ፣ ኣርእስታት ኣሎ፣ ክገልፆ እየ ፀቢቐ። ግን ሕጂ እቲ ምጡን ምዕባለ እንታይ ምዃኑ ጥራሕ ክርድኣና ኣለዎ። እሱ ከዓ ኣብዘን ሓሙሽተ ዝተፈላለያ ሸነኻት ደቀይ ከማዕብል ከለኹ ሽዑ እየ ኣድማዕነት ናተይ ዝረጋግእ ዘለኹ ማለት እዩ። ግን ደቀይ እንድሕር ኣብዚ ሓሙሽተ ኤርያታት ምጡን ምዕባለ ዘይረኸቡ እንታይ ዓይነት ጸገም ከጓንፎም ይኽእል ምስ ዓበዩ? ጠብዓን እዚ ክንጥንቀቐሉ ዘለና ነገር እዩ። ኦኬ፣ ውላድና ኣብ ዝመጽእ ዘሎ እዋናት እንድሕር ማለት እዚ ምጡን ምዕባለታት ዘይተረኽበ፣ መሰለን ኣብ ናይ ሰልፍ ኮንትሮል ጸገም ከጓንፎ ክእል እዩ። ሓደ ኣብ ናይ ሰልፍ ኮንፊደንስ ከማን ጸገም ከጓንፎ ክእል እዩ። ብሓፈሽኡ ኸ ኣብ ኩሉ እቲ ኮምፒተንስስ ኣብቲ ዓቕምታት ኣብቲ ክእለታቱ ኣብ ኩሉ ክእለታቱ እውን ክዘናበል ይኽእል እዩ። ኦኬ፣ ሶ እዚ ከይርከብ ምእንታን ኣቐዲምና ምጡን ዝኾነ ምዕባለ ኣብ ውላድና ክሰፍን ክንጽዕር ናይ ግድን እዩ። ኦኬ፣ ሶ ንሕና ኸኣ ኩሉ ግዜ ክንሓቶ ዝግብኣና ሕቶ ኣሎ። ኣብ ኩሉ ዕድመ፣ ኣብ ኩሉ ዕድሚኦም እንታይ ሕቶ ክንሓት ኣለና? እንታይ እዩ ናይዚ ዕድመ እዚ ታርጌት ወይ ከዓ ማይልስቶን እንታይ እዩ ኢልና ሓቲትና ፈሊጥና ክንርእየን ኣለና። እቲአን ውፅኢት ናይዛ ዕድመ እዚኣ ክንረኽበን ደቅና ጠብዓን ክመጽእ እዩ ግዜ ብዝተፈላለየ ዕድመታት ማይልስቶን ክገልጽ እየ። ናይ ኩሉ ክገልጽ ኣይኮንኩን፣ ግዜ እውን ኣይክርከብን እዩ። ሕጂ ምእንታን ማለት ምስቲ ሓሳበይ ምስ ዝኸይድ፣ ምስቲ ርእስታት ዝኸይድ ማይልስቶንስ ክገልጽ እየ። ኦኬ፣ ግን ንስኹም ከም ወለዲ መጠን እውን ከምኡ ዓይነት ሕቶ ክተቕርቡ ኣለኩም፣ ክትረኽቡ ኣለኩም። ማለት ናይዚ ዕድመ እዚ ታርጌት እንታይ እዩ? ርኸብዎ። ብዛዕባ ማለት እተን ሓሙሽተ ኤርያታት ንኩለን ነናተን ማይልስቶን ኣብ ውስን ዕድሜታት ኣለዎም። ንዐን ክንበጽሕ ንጽዕር ማለት እዩ። እሞ እንሻኣላህ ኣብ ዝስዕብ ክፍልታት ዝተፈላለየ ኣርእስታት እንዳምጻኹ ማለት ከመይ ጌርና ኣድማዒት ስድራ ቤት ክንከውን ንኽእል ንዝብል ሕቶታት መልሲ ዝኸውን በብግዜኡ ከምጽእ እንሻኣላህ። ክትከታተሉኒ ብትሕትና ሓተኩም። ብሰላም ይራኽበና። ሰላም ዓለይኩም ወረሕመቱላሂ ወበረካቱሁ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.